ዕድል ነገር ኮይኑ ካብ ሃብታማትን ፍርሃት ፈጣሪ ዘሎም ስድራይ ተወሊዱ ኮይኑን ውልድ ክብለ ኣትሒዙ መንፈሳዊ ነገር ካብ ህይወቱ ተፈሊዋ ኣይፈልጥን ስድርኡ ብዝተኻእሎ መጠን ፈጣሪ ከም ዘሎን ብሕግታቱ ተምኣዚዙ ንኸይድ ዓብዪ ኣበርክቶ ገይሮም እዮም ንሱ እንዳሓኒእተው ካብ ትሕትና ኣትሒዝካ ኩሉ ስለ ዝተላበሶ ኣየግድኦምን ዝተጸገመ ሰብ ክርአ ከሎ ስለዘይክእሎ ኣብ ጅብኡ ዘሎ ጓሕጉሕ ክሕብ ኣይቅደምን እዩ ብሕፅር ዝበለ ዝጠመየ የብለ ዝኣረቐ ይኽድም ዝጠመየ የስቲ ሓገዝ ደልዩ ኢዱ ዘርግሓሉ ክዳኑ ከይተረፈ እንዳውፀ ይልገስ እዚ ባህርያቱ ብፈለቶ ኣይትበል ዝርኣይ ወይ ወርኡ ብሰምዐ ሰብ ከም ዝተፈተውን ወትሩ ከም ዝምጎስ ገይርዎ እዩ ኮይኑ ግና ንሰባት ክሕግስ ወይ ኣስቢ ደልዩ ዘይኮነ ዝገብሮ እንታይ ደኣ ብለዓሊ ስለ ዝተዓደሎን ፀገም ናይ ሰብ ክርኢ ኣቕሚ ስለ ዝስእን እምበር እዚ ንወዲ ከምዝን ከይኮነን ኣይተረፈን ኣብ ዓይኒ ኣዋልድ ክኣቱ ካልኢት ኣይወስደሉን የግዳስ ካብ ምስ ጓል ይዕልል ዝብልዎ ቤተ ክርስቲያን ኬድካ ተሳለም እንተ ዝብልዎ ኣመና ይሕግሶ ምዝ ኩሉ ጽቡቕ ተግባራቱን ጠባዩን ካብቲ ዝገርም እንተርፎ ክሕግዘ እንተ ዘይኮይኑ ነዋልድ ዝኸውን ቅንጣብ ትበሃል ኣብ መላእ ኣካላቱ ቦታ የብሉን ከምቲ ዝደልይዎ ኣብ ሰሙን 7 መዓልቲ እንተሎ ንሱ ግና ኣብ መዓልቲ 7 ኣዋልድ መውፅአ ዝደልይዎ ሓንቲ ይስእኑ ንዘይደልዎኻ በንጻሩ ዓለም ከምኡያ እንተ ተገዲስካላ ገጽ ትኸልኣካ ሸለል እንተ ጋቢስካ ኢኻ ትግደሰልካ ሸይጣን መእተዊ ደልዩ ስለ ዝኣገርግር ዝተፈተኹ ኣምሲሉ ብዋልድ ኣጋጊ ካብቲ መንገዲ ከስሕተኒ ስለ ዝደልየ እምበር ካብ ሰበይ እንታይ ይፍሉይ ነገር ሓልኒ መዓረከ እንደዚህ ክገደሰለይ ዝብል ኣተሓሳባ ተሓንጊጡ ስለ ዝጓዓዝ ክሳብ ንልቡ ትመልእ ረኺቡ ዝምርኦ ዝኾነ ርክብ ምዝኾነት ጓል ክገብር ወይ ክምስርት ዘይመረፀ በቲ ሓደ እውን ናይ ኣጋጣሚ ፍቕሪ ኣዳሓይሉ ስለዘይሓዞ ድንግል ኣብ ፍቕሪ ድንግል ኣኩሊ ዘሎ سمعنا ندو محازي حقي اتودي كيف قالو مس بلت حانتي كابتن كلتا نينا يخي مس بلتا اتتصعدا مالا غير زلو مس بلت محازي زيت مسوي خيط اميتكي ايتفلتي اندخي مس بلتا هو ايفلطوني بلي ادل غير كلخي انقا كمان ايفلتكيو اتي نخندي اولدي امبيو مس بلتا ይሄ محازي ارغم كينو ديو مس بلد انتاي كرغم دعا اتناوالد كفتኦ ጊዜ አይወስደልን ኮይኑ ግና እንተስ መፍቶይቲ ሸይጥዋ እንተስ ገለ ገጽ በሐል አይህበኒ ብዝኾነ محازي በጌጋ ኣብጥኦ ክትቀርቢ ልኪ ከይተሐስቢ ደሃር ከአም እባደ ከይከፍ አና مس بلتا አላ محازي አና ደአም አና እንዴ ነዚ አይሰሙን ሳልስቲ አብዛ ኢዴክ አቶይ ኸለ ምስ በለታ ካብ ነዚ ክትአምኒ መንገብገብ አውጽኸ ክትነፍሪ ይቀልል ምስ በለታ ኢልኪ እሞነ ተሕዘን ደሞ ምስ በለት محازي እንታይ ከነ ተሕዘሉ ፍሉጥ ነገር እንዴ ጥራሕ ናብቲ ጀሚር ክለይ ዝነበርኪ እላል ተመለሲ ምስ በለታ በሊ እት ሌላ ካብ ሕጂ ክጅምረ ተዓዘብ እንዳበለት ብድድ ምስ በለት آتم حازي تتسأليل كدخي أيسلتكني نأبجاخي انت بلتاكوا زاربا محازا ازنت حابت تخيلا نقو بمخاد سلام زحوي سامحار بحال انت يدعى بينخا عبز خاف مس بلتو سلام زحافتي اوتي بحال هو حق هي حانسا بينخا كوينكا مس نفس خام الاله اقداسي لي مس بلا امو مسحا كوفكم بالي يفقدو مس بلتو ጸገም የለን ኮፍበሊ مس በላ መንበር ሲሄባ ኮፍበለት ኮይኑ ግና ካይተገደሰላ ናብታ አመንዳ ተንጠጥያ ዝነበረ ቴሌቪዥን ከቋመት ምስ ጀመረ
እንታይ ደኣ ብሰብ ዘይትቅደስ ኮንካ ድኻ ምስ በለቶ ቅሬታ ዝሓፍተይ ብተፈጥሮይ ከምኡ ብካልእ ከይተሓስብዮ ምስ በላ የእንቱ ናብኣ እንዳለኣኸ ብዝተረጋግዐ መንፈስ ብዝኾነ ቴሌፎን ቁፅሮሞ ንወሃብ ካልእ ግዜ ምእንታን ፅቡቅ ጌርና ክነዕልል ሰብ ገዲፈ መፅእ ዘለኹ ምስ በለቶ ሕጁን ይቕሬታ ሂበኪ ሓብኺ ትርጉም ዘሎ ኮይኑ ስለዘይተሰማዓኒ ኣየልንን እዩ ምስ በላ ንሳ ብመልክዓን ቁመንኣን ናይ ፅቡቃት ፅብቕቲ ኢላ ስለትተኣመን ምሽ በዓላ ተዛሪባቶምን ጣዊቖም በዓላቶም ስለ ዘላለይዋ ናይ ምንጻብ ተመግሮ መጀመርታ ስለ ዝኸውን እንዳተገረመት ሓረቐት ናይ ልብኻ ድኻ ምስ በለቶ እወ ኣይተሓዘለይ ደኣ እምበር ከምሳት ክብል ኣይምሕረለን እንድዩ ኣቀዲሙን ይቕሬታ ይሓትት ኣብ ገጽኪ ናይ ተጃሕራይ ኣነነት ስምዒት ይንበባሎም ትሕት እንተበልካ ኢኻ ልዕል ትብል ምስ ከምዚኦም ዓይነት ሰባት ከዓ ሌላ መስሪትካ ኣይመስረትካ ትርጉም ኣሎ ኢለ ኣይኣምን ምስ በላ ኦይ ኣይፈለጥካን እንበል ኣብ እግረይ ተደፊእኻ እንተዘይለምንካኒ ኣነኒ ክንደይ ኣወዳት ሓነይ መነይ ለዘዘይ ከምዝብለይ ትፈልጥ ዶ ምስ በለቶ እንኳ ፈጠረልኪ ዝሓፍተይ ጽብቕቲ ምዃንኪ ይርኢ ከለኹ ደጋይ ጽባቐ ንውሽጣይ ጽባቐ እንተ ኣብሊልዎ ንጊዜ እዩ ጽባቐኻ ምስ ዕምባባ እንተ ተመሳሰለይ ግና ርድኢትኪ ዝያዳ ምስ ሰፍሐ ነይሩ ብዙሕ እንተ ተዛሪበ ክትኩር ስለ ዝኾንኪ ሰብኣለ ንክትብሊ ጸኒሕኪ ምሽ ሓቀይ እንተ ትኸዲ መሓሸ ምስ በላ ኦይ ከም ገለ ዘይትርዳእ ጣውላ ኢኻ ጣውላ ብጣውሎ ከዓ ነቓጽ ክፉእ ጀልፋፍ ገዳንካ ከማን ዘይመዓራርኻ ኣብ ጥራሕ ማዓኮርካ ከምዛ በጣሓት ዘብሃርካስ በጠጠጥ ክትብላለይ كده جحاف حليفك كم زخمان بحجي 100 جزء أنت تفتر كمان أيتركم نخا دحرك أنا لا لك لك مثلاً أنت صارت زلة وأراجفة بدد مسبلت من ترسون أكل سلزخونة سئلو كم مسمع أهلفو زربايو سخن نهزي مسرعيتون أسات لبيسا غوريسا كم تازن صارتا نام محاز آتملست أمنو سكف كاليت سبيو لدي موت جيزون معالتي انداتك مسكده مسرح جوزون زيت تصبح كستات هوت دبخ بيلو نعاون كم قطيموا كابتا مسؤو تصاريفا استفلاليت لا معالتي اب كلت سمونا مع صنيت ابي غزا كان شلو مسكو حكحت واردا انت خفتاكا كوينو غنا اوشت غزا مساتوت نزرعيتو نجر كتأمن سلسة سجمت بحفرة سمبادة بستحاوس سم إذا أكل أب صفرح طرح زي كنت سي أب كبدي أدي أمليسا أنت تعطو كند إقوى مستحقوست أدي أنت أوت كم سرحتني أنا جزا كوينا كابت سرح شدشت وريحة وصيام منفس كوينا حن تبت هلم أنت تبلي متسألاتن بدوا كتنك سأسايت رأيتن مسيخي سمحرقو علي اي تفعاكن حق اي زغزا اي قب ابلين دي بتب تبرس ايه زي مسيح نسخ عزاز تغير مفتاح كتدفعكو ترواريونا انكبل اندابلت ايدا كونت مفتاح غزኦም كتركب وس انت بلت نسا غنا اتقلبا درو تغغفو سلازنبره زسم اتايت مسلنا سمحري انكبا اندابلت كدا تنكف مسابلتا مفتح إذا كمزا ملعاك موت زرعيت لألفتنا دمسيت ونشفا حانسا طرح ناتس تماحيزو أما أكل سالون دولو نزنبر أوت أميتا كابت غزا مسس بلد أبت دقا مسوصات كنا نفس أكتر راق اندا فتنات ألني خوندو اوي بألي با زيكو لفلفة قد أمسي إذا أديك أس كابز كله غزاوتي انتا كتقبر أبزت سنة وي توارد كل خاص كمزيوم تحت أنت بالكي تصبق ديو زبالة مفتو رخيو عتاز أدلي كفاء ورا أنت خويني زرها اسكو زيب اللي زارب زلخو
ንሱስ ወዲ ዋርድያ ናይቲ ገዛ እንተኾነኸ ወይ ዘመድ ገለ ወላ ደው ኢለ ዘይረጋግጽ ናበዲኣ ምስ ደወለት ዋላ እኳ ካልእ ክትሰምዕ እንተባሓገት ወዲ ገዛ ምዃኑ ምስ ሰምዐት ቴሌፎን ዓፅያ ንከይዝክራ እንዳተተስፈወት ንገዝኣ ድኣ ተመርቀፈት ዓወት እንተኾነ ንሳ ምዃና ይስሓቱን ገና ርኢ ምስ ኣበላ ንሱን ብጊድኡ እንተሰመደ እኳ ከድሕላ ስለ ዝደለየ ከምዛ ዘይፈልጣ ስክብል ዝመረፀ ኣዲኣ ክሳብ ትመጽእ ብሓንቆታ ክትጽበ ድሕሪ ምጽናሕ ገና እግራ ከኣቶ ብሕቶ ከተዋጥራ ጀመረት ስመዕነ ዶ ኣደይ ናይ ብሓቂ እቲ ኣብ ሳሎን ዝነበረ ወዶሚ ኣብኡ ገዝኡ ወድቲ ዋርድያ ገላ ኣይኮነን ምስ በለታ ኣትጓለይ ደሓን ድኺ እንታይ ኮንኪ ካብ ኣንቶይ ብዛዕባኡ ተዛረብ ትፈልጥየ ድኺ ምስ በለታ ንስሙ ይጽናሓልኪ ኣደ ሓቂ በጥራሚ ሓብታሚ ኢሉ ነፋሕፋ ዝብል ምስ በለታ በሊ ኩሎም እቶም ገዛ ብሩካት እንተኾኑ እኳ ኣዝዩ ዝበረኸን ጥዑም ሰብ ንሱ እዩ በጥራም ደኣ ወሪዶ ካበይ ከምጾ ከማን እዚ ትበልዮ ኣራንሽዲ ትፋሕ ካልእ ንሱ እዩ ተማሊ እንዳበለ ዝሕበና ምስ በለታ ካብዚ ኒኖ ካልእ ክትሰምዕ ስለዘይደለየት ሓረ በቃ ኣዴላ ተንበለት ኮይኑ ግና ምስ ውሽጣስ ዓብዪ ዘተቐጸለት በታ ዝተጻረፍክዋ ሸተት ኢለ ክትጠፍእ ኣለኒ እምበር ደጊመስ ገጹ ኣይርአኒ እዚ ኩሉ ፈከራስ ንኸንቱ እዚ መስጣቶም ኣውዳት እዩ ምውዳኣቱስ ኣብ ሓያል ሰብ ከውድቐኒ ሰምሓር ተሰምዕለኽ ዶ ዋላ ብጌጋ ክትረኸዮ ኢልክ ከይተሓስብ ሓራይ ዶ እንዳበለት ከይተረድኣ ኣኣው ምስ በለት ኣቲ ቆልዓ ደሓን ዲኺ ደኣ ምስ በለታ ደሓን እያ ኣዴላ ትንበለት ዋላ እኳ ከምታ ዝበለታ ገጹ ክርኢ ኣይክእልን እኳ ኣጽቂጣ እንተነበረት ኮይኑ ግና ኣብ ሓደ ከተማ እንዳተቐመጥካ ብገለ ክትራኸብ ግድን ስለ ዝኾነ ኣብ ማእኸል ጎደና ፊት ንፊት ምስ ተራኸቡ ልባ ሰማይ በፂሑ ተመልሰሞ ከምዛ ዘይትፈልጦ ድንን ኢላ በስክፍታ ሕፍረትን ሓሊፋቱ ኸደት ዓወት መን ምዃና ኣይሰሓተን ግና ማዕረክንደይ ኣብ ስክፍታ ከም ዘላ ብቕፅበት ስለ ዝተገንዘበን ምእንቲ ርእሱን ኣዋልድ ግዲ ስለ ዘይብሉ ኣይ ናይ ሰብ ነገር እንዳበለ መንገዱ ዝቐጸለ ቁሩብ ንቕድሚት ምስ ሰጎመት ግና ኣብቲ ናይ ሓደ ድኳን መንደቕ ብሕቋ ተጸግአት እሞ ወረ እንታይ ኮይኒ ማዕረክ እንድዚ ዝስንበድ ኣይደለን ማለት ዲኸ ዋላስ ከም ሰብ ከይሓሰበ ረጊጹ ንኸይዱ ተናዒቐ ማለት ድዩ እሞ ሰምሃር የለኽን ከርክቧለን እዚ እሞ ስኢልካዮ እንዳበለት መንገዳ ገዲፋ ነድሕሪት ተመሊሳ ኣርከበት እሞ ኣብ ቅድሚ ሕልፍ ኢላ መንገዱ ኣፅያ ዶበለት ይሂዳ ዝሓፍተይ ነፋለዲና ምስ በላ ዋ ናይ ብሓቂ ኣይትፈልጠንን ማለት ድዩ ምስ በለቶ ኦ ሕጂ ዘኪራኪ እታ ከማን ፈኪራት ለይ ዝኸደት ከማን ኩሎም ኣወዳት ዝሕግዋ ኣለኸ ድኽ ደኣ ኣብዚ ዓዲ ኣነ ደኣ መዓስያ ኣብ እግራ ተድፍኣን እንዳበልኩ ከይ ዝፅበ ዘለኹ የሕልፍ ንግዳ ተሓዊኸ ዘለኹ ብደዋ ገዲፍዋ ንቕድሚቱ ምስ ሰጎመ ከይተንቀሳቐሰት በታ የእዳዋ ዘጣመረታ ገጻ ንድሕሪ ጠውያ ብሕርቃን ተነፊሓ ከጥምቶ ጀመረት ንእሽተይ ምስ ሰጎመ ግዳ ሓንቲ ዓባይ ሰበይቲ ኣስቤዛ ሳንጣ ኣንጠልጢላ ተጸጊማ ምስ ረኣየ ከሕግዘክን ኢሉ ተቐቢሉ እንዳዓለለ ኸይደ ምስ ተዓዘበት ሓንቲ ደቂቕ ርጉም ሓንቲ ደቂቕ ከዓ ንኣይ ኣብዚ ዘይኮን ተዛሪቡስ ከርእን እንድዩ ዝድቅሰሉ ድ መሲልዎ ኣንጎሎ ተጠብዩ ካብ ዓይና ምስ ተሰውረ ምስ ነፍሳ እንዳተዛረበት መንገዳ ናብ መሓዝ ዓቐጸለት ኣተመሓዛይ ሓቂ ኸንዲኸ ደኣ ምስ ዘይኮን ሰብ እንደይ ደኣ ገጢመ ምእጉርታ ንሰላምታ እንዳሰደደት
ሰምሃር ተዛረበት ከመይ ማለትኪ ምስ በለታ ስለዚ ተረዳኣ ንመጀመርታ ግዜ ዘተሓሳሰብን ሰብ ተረኽቢ ምስ በለታ መሓዛይ ንኣኺ ማዕረኽ እንድዚ ዘዛረበከ ደኣ መን ኮይኑ ጥራሕ እቲ ናይ ባዕሙይ ወዲ ከይትብለኒ እወን ስምበር መን ደኣ ምስ በለታ ኣላ መሓዛ ሽኩር ንሱ ደኣ ከም ዘይዋፃእኪ ነጊረክ እንዴ ሕጂውን ኣረፍኪ ተቐመጢ ኣዴኹን ብሰላም ስራሓት ስራሕ ንስህ ከዓ ብፅባቐ ከዓ መናት ነክሕ ኩንኪ እዋእ ዘሎ ፀርፍታት ኣውሪድ ኩልስ ሕጂ ደሞ ይሓይሽ ምስ በለታ ደሓን መሓዛይ በታ ዝፈከርክዋሞ ስቕ ኣይብሎኒ ኣብዛ ኢደይ እንተ ዘይእትዩ ኣያኒ ምስ በለታ ኣትበጃኺ ግደፊ መፍቀሪቱ ሽጡ በልኢ ወይ በባሓደ ብሰንኩ ዝነበዓ ወለደ እንዳምፃኹ ከላለይክዶ በጃኺ ሰምሃሬ ልብክ ክትስበራ ኩለን ከምዚ ኸማኸ እንዳፈከራን ኣቴን ምስ በለታ ደሓን ናተይ ድያ ክትስበርናቱ ክርኢና መስጣና ዜን ኩለን በኣለይ ከማልሴ ኣጀሚረ ኣብ ሰንፈላል ምስ ገደፍኮ ሽኡ ጽቡቕ ገይሩ ክርድእ እዩ ምስ በለታ ኦይ ሃራይ ድላይ ክግበሪ ኣቐዲምና ዘሎ ሶፍትታት ገዚእና ክንዳሎ እንታይ ደኣሙ ምስ በለት ደሓነ በዚ ስቅሰኒ ኣነ ደይ ክነብዕ ንሱ ጊዜ ክምልሶ እዩ በለት ሰምሃር እንዳሓን ሕነት ሰምሃር ህልክ ስለ ዝሓዛ ብቀሊሉ ንኣወት ክተፋርጓ ይመረፀትን ኣብ ነፍሲ ወከፍ ቦታ እንዳፀናሕት እኳ ምልኻፍ እንተብዛሕትሉ ኣወት ግና ይርዳኣኸ ካብ ምባል ሓሊፉ ዋላ ሓደ ክብላ ስለ ዘይተሰምዐ እዚ መመሊሱ እንዳሕረቓ ስለ ዝመፀ ካይተረዳኣ ክትፈትዎ ስለ ዝጀመረት ለይቲ ምስ መዓልቲ ኣብ ሓንጎላ ልባን ፍሉይ ቦታ ሒዙ ከሸግራ ካብ ዝጅምር ቅንኒልዩ ኣወት ብወገኑ ባሓራቱ ይኹን ጠባይ ቀየረን ኣብ ልዕላን ኮነ ኢሉ ዝፈፀመ በደል ይኹን ካልእ የለን ሓንቲ ዝገበራ ነገር እንተ ነይሩ ክሳብ ዘረባእቱ ወደእ ስቕ ኢሉ ሰሚዑ ሃራይ ሰሚዒል ክለኹ ብምባል መላሽ ከሓበ መንገዱ ምቕጻል እዩ ኣብ ስቕታ ኣብ መልስሎ ክበሃል ሓቂ እዩ ናቱ ስቕታ ግና ኮነ ኢሉ ዘይኮነስ በቃ ስክብል ስለ ዝመረፀ ጥራሕ እዩ የግዳስ ነታ ፈካሪት ኣነ ባሓሊት ሰምሃር የእዳዋ ጠማዚዙ የእጋራ ኣሳሲሩ ብዛዕባ ጥራሕ ክትሓስ ዓብዪ ኣበርክቶ ገይሩ እዩ መሓዛኣ ንዕባ በጃኸ ከምዛ ዘይበለታ መምስ ሸለል ዝበላ ኩሉ ነገራታ ኣብኣ ኸይዳ ተራግፎ ኮይኑ ግን ንመን እሞ ክትሕባ ክሳብ ትረጋጋእ ትሰምዓ ሞራል ትሕባ ክትብል በዓላ ኣብ ዘፈሓረቶ ኣብ ክትወፅኦ ዘይትክእል ጉድጓድ ናይ ፍቕሪ ኣትበት ሓደ ኣውፅኢ ህይወታውን ከቐፅላ ዝኽእል ንሱ ጥራሕ ኮነ ከም ኣመላ ኣብ መንገዲ ተጸቢያ ደው ኣበለት እሞ ስምዓኒ እንዶ ኣወት እንታይ ጌረካየ ገጽ ትኸልኣኒ ቁሩብ ኣየደንግጸካ እንዴ ካልእ ሲትረፍ ሓንቲ መዓልቲ ምሳይ ኮፍ ኢልካ ሻሂ ምስታይ ክትስዕም ምስ በለቶም ሰምሃር ኣነ ተጀሓሪትን ብመልክዓት መካሕሰብ ኣይፈትን ኢለ ቅድሚ ሕጂ ነጊረኪ ኣቲ ሓዝለይ ደኣ እምበር ካልእ ዝኾነ ክሕግዘኪ ድልየ እንተ ሻሂ ንስተዶ እንተ ገለግና ንኸሙታ ዝኸውን ጊዜ የብለይን ድሓር ከዓ ተፅግበን ቅጫስ ኣብ ማቕሎ ከላ እንዳበለ ድም ዝምስሉ ምሳኸ መኻደ ክሳራ እምበር መኽሰ የብሉን ኣነ ፍርሓት እግዚኣብሔር ዘለኒ ሰብ መንገዲ እውን ኣብኡ ተመርኪሴ ዝጓዓዝ ሓንቲ ሓቶ ክሓተክ እንዶ ኣብ ወርሒ ክንደይ ግዜ ናብ ቤተ ክርስቲያን ተመላለሲ ምስ በላ በጌጋ ከይድ ኣይፈለጥኒ ምስ በለቶ ርኢኺ መንገድና ናይ ሰማይ ምድርን ፍልልይ ኣለዎም ኣብ ክዳንክ ክንደይ ቦጀል ኣሎ ምስ ሓተታ ደንን ኢላ ክዳውንታ እንዳተዓዘበት ኣዴቱ ክፀሮ ምስ በለቶ ርኣስ ከዛ በቲ ስግርና ዋና ትመዘላ ጽቡቕ ጌርኪ ካብ ጽፍሪ እግራ ክሳብ ፀጉሪ ርእሳ ተዓዘቢ ከምዚኣ ክትኮኒ ትኽእል ዶ ምስ በላ ተጸሊልካ ዲኻ ከምዚኣ ደኣ ከመይ ኢለ ክኽእሎ ምስ በለቶ እሞ ሕጂኸ መንገደይ በሪሒልክ ዶ ስለዚ ኣብ ፈቐድኦ እንዳረኸኺ ሞ ካይተብለኒ
ኣንስኽን ዝፈለና ኣብ ኣካይዳና ማለት ብዙሕ ነገር ኣሎ ስለዚ መመንገድና እንተገበርና ኣይሕሽን ምስ በላ ኣታ ንስኻስ ከመይ ዓይነት ወዲ ኢኻ እንታይ የመላለሰኒ ከም ዘሎ ትፈልጥ ኢኻ ምስ በለቶ እወይ ፈለጥ ተለማሊንካ ኣትኺ ጀሓራኺ ክተርእኒ ምስ በላ ፈቲካ እንተበልኩኻ ምስ በለቶ ኣላ ሰምሃር መሳሓቂ ትባይኺ ንስኽስ ንኣይ ክትፈቲ በሊ ሰምዒል ክለኹ ቻው ግዳ ምስ በላ ናይ ብልበይኮ ምስ በለቶ ኣይተሓዝለይ ኣና ከዓ ጽባቕ ልቦና እምበር ጽቡቕ መልክዕ ስለዘይስሕበኒ ዕድል ኣይገበርክን ንኣኸ ዝኾን ቦታ ብሕጂ 100 ግዜ እንተ ዝፍጠር ዝረክብ ኣይመስለንን ግዳ ካልእ ዝኾነ ክሕግዘክ ዝኽእል ነገር እንተሎ ከመሓወኺ ወስ በለኒ ሃራይዶ ገዲፏ ኸደ ሰምሃር ግና ኣካላ ኣብኡ እንተተረፈ መንፈሳ ምስኡ ዝስጉም ዝነበረ ሰምሃር ቀሲና ኮፍ ክትብለይ ከኣለትን ኣብ ገጽ ዝኸልኣ ቁፅሪ ፍቕራ ክንዲ ህንፃ ባሕሪ በዚሑ ብኣሽሓት ተራፊሑ ሰማይ ጠቀስ ህንፃ ሰሪሑ ምእቶን መውፅእን ከልኣ ኣብ ህይወታ ንመጀመርታ ግዜ መዓረ ክንዲ ዝተገደሰትሉ ሰብ ዝፈትወቶ እንተ ነይሩ ኣወት ጥራሕ እዩ ንሓያል ኣለወይ ነገሩ ክትበላ ዓወት ክትሰቲ ዓወት ክትዕንቃፍ ክትድቅስ ኣብ ሕልማ ከይተረፈ እንዳተርኣየሞ ኣበላ ብከምዚ ዘላቶ መንገዲ ልቡ ክሰልቦ ዘይሕሰብ ምዃኑ ስለ ዝኣመነት ኣብ ሓደ ዓብዪ ውሳነ ምውዳእቱ በፅሐት ኣካያዳ ይኹን ኣከዳድና ቀይራ ከምቲ ንሱ ዝደልዮ ክትከውን ፈተነት ኮይኑን ሓደ 2-3 ግዜ ቆራፅ መራፅ ምኽዳን ገዲፋ ሙሉእ ክዳን ስረ ዘይኮነ ክትክደን ርእሳ ክትሽፈን እኳ እንተፈተነት ኣቕላ ስለ ዘፅበላ ኣውፅያ ሰው ተብሎ ኮይኑ ግና ንሱ ስለ ዝረአ ፈትያ ከይፈትወት ትኽደኑ ንሳ ዝለመደት ነቲ ነዊሕን ለምስ ፀጉራ ናብዚ ናብትን እንዳወዛወዘት ካብቲ ኣራርያ ዝረኸበቶ ገንዘብ ቀዳድ መዳድ ህንብርታ ዘርኢ እንዳተኸድነት ኣብ ጥራሕ ማዕኩራ ፋሽናት ጫማታት ካልእ እንዳተኸድነት ኣሎ ዘበለ ጥዑም ጨና ተነስኒሳ ኣብ ፍቐድኡ ጎደና ሸናዕ እንዳበልካ ቀልቢ ኣወዳት ምግፋፍ እዩ ኮይኑ ግና ፍቕሪ የአኑ ወይ ከዓ የእሪ ነገሩ ክንዲ ዝኾነ ከዓ ድሕሪ ተደጋጋሚ ፈሸለ መወዳእቱስ ኣከዳድና ክትቅይር ዝኸኣለት ኮይኑ ግና ዋላ እኳ በኣከዳድና ዓወት እንተተገረመን ተሓጎሰን ኣብ ልባ ዘሎ ትዕቢት ስለ ዘይነፈሰ ብዙሕ ነገር ይተርፋ ከም ዘሎን እቲ ጀሚራቶ ዘላ ለውጥታት ዓብዪ ከም ዝኾነን ክትቅፅሎ ከም ዘለዋ ካብ ምንጋር ሓሊፉ ብምሉእ ልቡ ክቕበላ ስለ ዘይመረፀ እቲ ሕርቃና ቦትኡ ከሎ ንዘፍቀርካዮ ክትብል ክንደይ መስዋዕት እንዲ ዝኽፈል ብጌጋ ኣፍ ደገ ቤተ ክርስቲያን ረጊፃ ዘይትፈልጥ ሰብ ከምዛ መስቀል ዝረኣየ ሸይጣን እንዳባሓረረት ድሕር ክንደይ ነግፈረገ ውሽጢ እኳ ክትረግፅ እንተ ዘይደፈረት ኣብ ኣፍ ደገ ክትመላለስ ጀመረት እንዳበለት ንኡን ምሕጓስ ክትብል ሓደ ስጉምቲ ንቕድሚት እንዳበለት ኣብቲ ቀፅሪ ቤተ ክርስቲያን እንዳበለት ንውሽጢ ክቐፅሉን ስብከት ክትሰምዕ ጀመረት ምውዳእትኡ ኣነ ዝበለ ዘማሪት ኮነት እንዳበለቱን ኣገልጋሊት ቤተ ክርስቲያን ኮነት ዋላ እኳ መጀመርታ ንኦ ክትሕጉስ ኢላ እንተኸደት ክትመላለስ ምስ ጀመረት ግና ውሽጣዊ ሰላም ዕረፍቲ ቀሳነ ተስፋ ሞራል ስለ ዝረኸበት ምእንቲ ክትብል ዘይኮነስ ምእንቲ ናይ ነፍሳ ረብሓ ክትብል ብፍቃዳ ብፍቶታ ኣብቲ ቅዱስ ስፍራ ኣገልጋሊት ኮይና ተረፈት ኣዲኣ ይትበል መሓዝኣ ፈለጥታ ካብ ምግራም ሓሊፎም ዘረባ ስለ ዝጠፍዖም ዝብልዎ ኣይነበሮን ይሄጅኻ ንኣይ ዝኾን ቦታ ኣለካ ዲ ወላስ ከም ቀደምካ ኣብ ቃልካ ኢኻ ፀኒዕኻ ዘለኻ ምስ በለት ሰምሃር ኣላ ሰምሃር ኣብ ቃልካ ምጽናዕ ጽቡቕ እኳ እንተኾነ ንጽቡቕ ነገር ግና ቃልካ ምዕጻፍ ነውሪ ኮይኑ ኣይስምዓንን እዩ ግዲ ሓቂ ንምዝራብ ቅድሚ ፈታዊት ቤተ ክርስቲያን ምዃንኪ
ولا قرب تكون كفتوكي جميري جنا أمانا كم زفكركني سلسفلتكو ما أنتي فقركتو لي نعمان قدي كم تمسي سلسي صحتكم قاسك بكالي لخون لو مس كم تعزمن يا زراخوكي مثلني أب عالم كابتم ዕድለኛታት ዝበሃሉ ሰባት ከይኮንኩ ኣይክተርፍኒ ከም ዝልከት ልወጢ ኣይመስለን ነይሩ ደጋዊ ጽባቐ ኣቦትኦ ከሎ ብውሽጣዊ ምስናኺ ዕድለኛ ይዘብል ሃብቲ ገንዘብ ህውነት ንኣይ ኣይንታይን እዩ ድሕር ዳጊም እንታይ ተረፈ ድንግል ፈቃር ልበይ ጥራሕ ዘይኮነ ድንግል ኩለንትናይ ከረክበኪ ዝተረፈት ህይወተይ ምሳኺ ሰለይ ከብላይ ሓንቲ ቃል ጥራሄ ከኣቱል ክዝኽእል ኣብ ትሕቲ ፈጣሪ ክሳብ ኣብዛ ምድሪ ዘለኹ ዘለው ጽቡቕ ዓለም ከተስተማቐሪ ቀትሪ ለይቲ ከይበልኩ ምእንቲ ሓጎስ ክብጆይ ኣብ ዓለም እቲ ዝበለጸ ነገር ትደልዩ ንምርካብ ኣቕሊ ምግባር እዩ ኣብ ኣቕሊ ሕማቕ ነገር ብዙሕ ጸገማት ትረክብ ኢኻ ኣብ ጸገም ከዓ ጽቡቕ መወዳእትኡ ክፍጠር ግድን እዩ بناتي ما أكني نسخون كم يخنيركي هجنا أنت زي تحويخة نمر أبا نسبلا بزي لبا كابتي كوف زبلة اللوتا السئة تهتأمت أمتو